ዝኸበርኩም ተኸታተልቲ ባህግና ቲቪ፣ እዚ ከምቲ ልሙድ ክንገብሮ ዝቐነና ጆን ሜራ ሾው ኣብ ባህግና ቲቪ እዩ። ሕራይ ጠዊል፣ ካልእ እንታይ እዩ? ብዙሕ ብፍላይ ኣብቲ ናይ ሽያኽ ዓምዲ ሽያኽ ዝፀሓፍካዮ እቶም ብሂላት ኮኑ እቶም ወግዕታት ዝተፈላለዩ ብዙሓት እንድዮም። ሓደ ሓደ ግዜ ብትኽክል ድዩ ትርጉሞም ንሱ ረኺብዎ ዶ? ገለ ይብል እየ ከም ሰብ ናተይ ከንብቦ ከለኹ ኣዝዩ ዝምስጠኒ። ሕጂ ሓደ ኣርእስቲ ልዒልካ ከምዚ ሕጂ ክንዕልሎ ፀናሕና ሲ፣ ናይ ሓደ ሰብ ምስ ነገረካ ዲኻ ወይ ብኻልእ ኣነፃፂርካ ዲኻ ብትኽክል ትትርጉሙ ትረኽቦ ዶ? ሕጂ፣ ኣብ ዝኾነ መፅናዕቲ ክትገብር ከለኻ፣ ካብቶም ብቐጻሊ ዝዝውተሩ ንኣብነት ደርፊ ኣሎ። ደርፊ ሱቕ ኢልካ ኣብኡ ከለኻ ትላመዶ ገለ ነገር ኣይኮነን። ተኣኪብካ ከበሮ ሒዝካ ዕልልታ ወሲኽካ ትደርፎ እዩ ኩሉ ሰብ ዝሪኦን። ኣብቶም ብሂላት፣ ኣብቶም ወግዕታት፣ ኣብቶም ልምድታት ተመፂኻ ግን ዝበዝሕ እቲ ሕብረተሰብ ይጥቀመሎም፣ የዘውትሮም ጥራይ። ሕጂ ኣብ ነዊሕ መፅናዕቲ ብዙሕ ግዜ ምስኦም ተፀኒሕካ ወይ ብዙሕ ክትፈልጥ ተደሊኻ እናፈለጥካ ትኸይድ። ንኣብነት ናይ ማሕኮሪ ንእዲ ክዕለካ። ናይ ማሕኮሪ ንእዲ ሲ ማሕኮሪ ንእዲ። እዚ ናይ ኣዴታት ባህሊ እዩ፣ ናይ ኣዴታት ወግዒ እዩ። ክልክዕ ከምኡ ክኸውን ይኽእል፣ ዘይክኸውን እውን ይኽእል ማለት እዩ። እንታይ እያ ትገብራ? ስዋ ምፀሞቓ ሲ ኣብ ሳርማ ድያ ወይ ኣብ ጃሎን ድያ ፍልይ ኣቢለን ብድቋኣ ከላ ነቲ ሰብኣየን ኣትርፍ ኣብላሉ። ኦኬ። ማይ ከይተደበሰ፣ ማይ ከይኣተዎ፣ ናብተን ሙሉእ ዓዲ ድኸውን፣ ንሙሉእ ጎደቦ ዝኸውን ከይኮነ ከሎ፣ መሕኾሪ ንእዲ ኢለን ባዕለን ተፀሚቖና ባዕለን ነትርፋ። እንድሕር ነቲ ስዋ ሓብተን ፈታዊተን ክኢላ ናይቲ ዓዲ ኬሚስት ንበላ ድሓን በዚ ናይ ሎሚ ቋንቋ። ምክንያቱ ስዋ እውን ንሓደ ካምፓውንድ ክትብሎ ትኽእል ኢኻ። ማለት ሲ ክንደይ ገይሱ፣ ክንደይ ናቱ ዝኽእሎን ዝፈልጦን ኣሎ፣ መስርሕ ኣሎ። ሕጂ ከምኡ ምስ ኮነ ካብታ ድቋ ኣትርፍ ተብለላ ማለት ነታ ሰበይቲ ወይ ሳርማ ገይራ ኣብቲ ፈልጣ ከዓ ተቐምጣ ማለት እዩ። ሕጂ እሳ እታ መሕኾሪ ንእዲ። እታ መሕኾሪ ንእዲ፣ እታ ስዋ እያ ማለት እዩ። ሕጂ እንታይ ማለት እያ መሕኾሪ ንእዲ? ኣብኡ ከሎ ተረዲእካ ይኸውን ወይ ተዓዘብቲ እውን ኣብኡ ከሎ ይፈልጥዎ ይኾኑ ማለት እዩ። ሰብኣይ ንኣብነት ዝሓፍር ይኸውን፣ ድላዩ ክገልጽ፣ ድላዩ ክገብር። ርስንስን ኢሉ ዝሓፍር ዝሓፍር ኣሎ። ይኸውን። ሕጂ ኣርባዕተ ሓሙሽተ ዋንጫ ካብቲ ካልእ ከይሰተየ፣ ሓንቲ ዋንጫ ወይ ፍርቂ ዋንጫ ካብታ ድቋ እንድሕር ደኣ ሰትዩ፣ ልክዕ እቲ ክብሎ ዝደሊ፣ ክገብሮ ዝደሊ፣ ካብ ሰበይቱ ዝደልዮ ነገር ሲ ኣብኡ ከሎ። ሕጂ መሕኾሪ ንእዲ ኢልካስ፣ ስዋ ከምዚ ከሎ ድፍረት ከም ዝውስኸልካ ወይ ገለ። ግን እቲ ሕብረተሰብ ተርም ማለት ቃል ይህቦ፣ ስያመ ይፈጥረሉ ነቲ ወከላ። እንታይ ሕጂ፣ እዚ ሕጂ ርዱእ እንዲ፣ እቲ መሕኾሪ ንእዲ ኢልካ ምስቲ ስዋ ተተሓሒዙ እንታይ ማሲ እሱ ይሓይሽ። ኣብቲ ናይ ኣዕዋፍ ኣሎ ሓደ ሓደ ግዜ ዝገርመኒ፣ ዋላ እቲ ጽሑፎን ኣሽማተን ገለ መሊአን ወይ በብከባቢኡ ዝጽውዐን። ሕጂ ኣብኡ እቲ ትርጉማቱ፣ ወይ ካብ ሓደ ሰብ ምስ ሰማዕካዮ ንሱ ምስ በልካዮስ ብኻልእ ኸ ንሱ ኮይኑ ጸንሓካ ኣሎ? እወ፣ እንታይ ሕጂ፣ ሩባ ሰጊርካ ፍልልይ ትረክብ ኢኻ። ግደፎ ካብ ዓዲ ናብ ዓዲ፣ ካብ ከባቢ ናብ፣ ኣብ ዓቢ ናብ ንእሽተን እውን ኣብ ሓደ ገዛ ኣብ ኣበሃህላ፣ ኣብ ኣረዳድኣ ፍልልይ። ሕጂ እንታይ ንብሎ? ሩባ ሰጊርካስ ፍልልይ ትረክብ። ሓንቲ ሩባ ናይ ክልተ ዓዲ እንድሕር ኣልያ፣ ብሓባር ማይ ዝወርዱላ፣ ጥሪቶም ዘስትዩላ፣ ግን ካብታ ዓዲ እቲኣ ናብታ ዓዲ እቲኣ ሰጊርካ ፍልልይ ክትረክብ ትኽእል። ሕጂ ከም ኣጽናዓይ ወይ ከም ግዱስ ናይ ባህሊ እቲ ፍልልይ ከም ዘለዎ ክትቅበሎ፣ ፍልልይ ክህሉ ከም ዝኽእል ከኣ ክትርዳእ፣ ኮንሲደር ክትገብሮ፣ ኣብ ዝኾነ ሕብረተሰብ ከይድካ እዚ ዘይተርፍ ባህሊ ማለት ሲ፣ ነቲ ባህሊ ተይልካ እቲ ሕብረተሰብ ከኣ ክግልገለሉ፣ ክነብረሉ፣ ኣብ ሓደ ተሪር ማለት ሲ፣ ኣብ ሓደ ጎቦታት ዝበዝሖ ሕብረተሰብ ዘሎ ኣብ ማይ ዘለዎ መረዳእታ ዝተፈልየ እዩ። ማለት ሲ፣ ካብ ደምካ ማይካ ኣይተንጥብ፣ ካብ ደምሲ ማይ ኣይተንጥብ። ኣብ ሓደ ኣብ ጥቓ ሩባ፣ ኣብ ገለ ገለ ዘለዎ ዝነብር ከኣ ካብኡ ከኣ ሕብረተሰብ በንጻሩ። ናቱ ምስላ፣ ናቱ መረዳእታ፣ ክህልዎ ንቡር እዩ። ሕጂ ፍልልይ ከም ዘለዎ፣ ስቲል እቲ ካልእ ሰብ ዝብሎ ዘይፈለጥካዮ፣ ዘይረኸብካዮ፣ መጽናዕቲ ክትገብረሉ ዘለካ ዝተረፈ ነገር ምዃኑ ኢኻ፣ ትርዳእ። ከም ኢልካ ግን ባህሊ ሑጻ እዩ፣ ሑጻ ባሕሪ ኣይውዳእን። እዎ፣ ኣይውዳእን። ጭራሽ ኢልካ መጽናዕቲ ገይረ ኢልካ፣ ገለ ኢልካ፣ ምናልባት ካብ ዝኾነ ተራ ሰብ ቁሩብ ፈሊጠ ክኸውን ጥራይ ኢኻ ክትብል ትኽእል እምበር። ሕጂ ብዙሕ ገሽካ ነርካ ሓቀይ ብዛዕባ እዚታት መጽናዕቲ ትገብር ኣብዘን ዓድታት? እወ፣ እወ። እዚ ናይ ትግርኛ ሕብረተሰብ ዝበሃል ሲ፣ ክውሕድ ክበዝሕ እቲ መዓልታት ኣብ ኩሉ ዝተዘዋዊርና ኢና። ብውዱብ ናይ መንግስቲ ስራሕ፣ በቲ ናይ መጽናዕቲ ክፋል ነነቲ ዘገድሰና ዓውዲ። እወ፣ ከነጽንዕ። ምኽንያቱ እንድሕር ከይድካ እውን ተዋሒጥካ ክትነብር ትኽእል ኢኻ፣ መዓት ፍልጠት እዩ ደሎ። ነየናይ ኢኻ ክትእክብ? ጽውጽዋይ ዲኻ ክትእክብ? ሕንቅል ሕንቅሊተይ ዲኻ ክትእክብ? ተረካብ ዘረባ፣ ደርፊ ዲኻ ክትእክብ? ማሰን መልቀስን ዲኻ ክትእክብ? ብሂላት ዲኻ ክትእክብ? ወግዕታት ዲኻ ክትእክብ? ኣነባብራ፣ ናይ ኣፈታትሓ ግርጭት ዲኻ? ወለዶ ዲኻ? እቲ ጥበብ ናይ ጸባን ናቱ ከመይ ጌርካ ካብ መጀመርታ ካብ ጸባ ክሳብ ብራሕ ክሳብ ኣጅቦ፣ ካብ ሰብ ክሳብ ከልቢ ከመይ ገይሩ ይማቐል እቲ ሰፊሕ እዩ። ሕጂ ኣብኡ ተዋሒጥካ ከይትተርፍ ኔርካ ኢኻ ምስታ ጉጅለ ናይ መጽናዕታ ናይ ዩኔስኮ ድያ ገለ እወ፣ እወ። ዝነበረት ሓደ ግዜ? እወ፣ ተሓሰብካ ኢኻ። እወ። ኔርና። ጽቡቕ። ሽዑ እቶም ዓበይቲ ተሓባበሩኻ ዶ ኣብኡ እቲ ምንጋር እቲ ክትከዱ ከለኹም ብኸመይ ይርድእዎ? ሕጂ ቅድም መጽናዕቲ ክትጅምር ከለኻ ኣያታት ኣለዉኻ። ቅድሚኻ መጽናዕቲ ዝገበሩ፣ እወ፣ ግድ። ፕራክቲሽነር ኢኻ ትኸውን ቅድም። ተላማዲ ኢኻ ትኸውን። ከመይ ገይሮም ይሓቱ፣ ነቶም ዓበይቲ ብኸመይ ይሕዝዎም፣ እቲ ዝደለይዎ ፍልጠት ብኸመይ ይረኽብዎ ትመሃር ኢኻ ምስኦም። ብዙሕ ግዜ ምስ በዓል መኮነን ኪዳነ ሻባይ፣ ምስ በዓል ኣቶ ሰሎሞን ጸሃየ፣ ምስ በዓል እስታዝ መሓመድ ስዒድ፣ ምስዚኦም ብዙሕ ግዜ መጽናዕቲ ገይርና ኢና። ተምሃሮ ኮይና ምስኦም ንኸይድ ማለት እዩ። ሕጂ ብኸምኡ ኢኻ ትላመዶ። ጥር ኢልካ ቀሺ ክወኒ። እወ፣ እወ። ጥር ኢልካ ከኣ ኣጽናዒ ኣይትኸውንን። ሕጂ እንዳተማሃርካ፣ ፕራክቲስ እንዳገበርካ፣ ደሓር ንሶም ከኣ ኣብቲ ዝኣመኑኻ ዋዛ ኣይኮኑን። ካብ ሜዳ ኣትሒዞም፣ ካብ ገድሊ ኣትሒዞም መጽናዕቲ ዝገበሩ ሰባት እዮም። ካብቲ ናቶም ኣገባብ፣ ካብቲ ናቶም ጥበብ ሕጂ ቁሩብ ኢኻ ትወስድ። ክሳብ ሕጂ እቲ ናቶም ክእለት፣ እቲ ናቶም ጥበብ ኣይወሰድናዮን ኣለና። ግን ምስ ግዜ ደኾን። ደሓን ኖ፣ ቀሊል እውን ኣይኮነን እቲ ዝበልካ። ሓደ ሓደ ግዜ ዋላ ኣብቲ ጽሑፋት ኣብታ ናይ ዝኸበርኩም ዳርጋ ባዕሉ እዩ ኣዊጅዋ። እዚኣ ማይ እዚኣ ባዕሉ እዩ ኣዊጅዋ እምበር ኣነ ከእውጃ ዝግብኣኒ። ብዝኾነ ተኸታተልቲ ባህግና ቲቪ፣ እዚ ጆን ሜራ ሾው እዩ። ማይ ሓንሳእ ክንሰቲ ኢና፣ ክነዕርፎ ኢና። ቦቢ ኢለ ኣነ እውን ክሰቲ። ሕራይ ዝኸበርኩም ተኸታተልቲ ባህግና ቲቪ፣ እዚ ጆን ሜራ ሾው እዩ። ዝተፈላለዩ ስነ ጥበባውያን ብምዕዳም፣ ከምኡ ናብ ቀጻሊ ናይ ማሰ ስታንድ ኣፕ ኮሜዲ ዕላላት መደብ ሒዝናዮ ኣለና። ሎም ከኣ ምስ ጠዊል፣ ከም ዝረኣኹሞ ብዙሕ ባህላዊ ናይ ባህሊ ምስ ሕብረተሰብ ወግዕታት ዝተፈላለዩ ድሮ ዕሊልና ኣሎ። ብዙሕ ኣብ ውሽጡ ጽቡቕ ጸጋ ወይ ብዙሕ ጸጋ ከም ዘሎ ርኢና ኣለና። ክንቅጽል ኢና። ጠዊል፣ ሓደ ሓደ ግዜ ዝያዳ ኣብታ ሽያኽ ትጽሕፎ ነይርካ ኢኻ ብዙሕ ነገር ደስ ዝብለኒ ነይሩ ንዓይ። ዋላ ክሪኦ ከለኹ እውን ናይ ሰንበት ጋዜጣስ ብዙሕ ሰብ የንብባ ነይሩ እዩ። ሕጂ እቲ ርእይቶ ብትኽክል እንታይ ነቲ ሰብ ርድኦ ዶ ነይሩ? እንታይ ይብለካ ነይሩ? እቲ ቋንቋ ከም ሓደ ሓደ ግዜ መበቆላዊ ዝኾነ ቋንቋ ስለ ትርኢ ኣብኡ። ክትጽሕፍ ከለኻ እንታይ ኢኻ ትጽሕፍ? ኣበየናይ መዓልቲ ኢኻ ትጽሕፍ ምፍላጥ። እታ ሽያኽ እውን ኣብ ሰንበት ዝገበርናላ ብፍቓድ ናይቶም ኣርታዕቲ ወይ ኣሰናዳእቲ ናይ ጋዜጣ ሓዳስ ኤርትራ ማለት እዩ። ሰንበት ቁሩብ ናይ ምዝንጋዕ ፍኹስ ዝበለ ከዘናግዕ ዝኽእል ጽሑፋት ምግባር ሓይሽ። እቲ ባህሊ ኸኣ ኣብኡ ከለኻ ብቐረባ ክትርድኦ ከለኻ ዝበዝሐ ነገሩ ኣዘናጋዒ እዩ። ካብ ኩሉ በሎ ማለት እንዳመሃረ ዘዘናግዓካ ነገር እዩ። ሕጂ ብዛዕባኻ መጽናዕቲ እንድሕር ደኣ ጌርካ እንታይ እዩ ንስኻ እውን ትፈልጦ፣ ኩሉ ሰብ እውን ዝፈልጦ ማለት እዩ። ካብ ብዙሓት ሰባት ብዙሕ ኣገባብ ናይ ኣበሃህላ፣ ብዙሕ ኣገባብ ሓሳባት ናይ ምግላጽ፣ ብዙሕ ቃላት፣ ብዙሕ ምስላ፣ ብዙሕ ተረካብ ዘረባ ኢኻ ትረክብ ማለት እዩ። ሕጂ እቲ ጋዜጣ ነዚ ከተእትዎ ትደሊ ማለት እዩ። ባህላዊ ጽሑፍ ኢኻ፣ ሽያኽ እዩ፣ ሽያኽ ፍሕር ፍሕር ኣቢልካ ካብ ወሰን ሩባ ዋላ እቲ ሽያኽ እውን ንምንታይ ሽያኽ ንበሎ ተባሂሉ ብምርድዳእ ዝተገብረ እዩ። እቲ ባህሊ ከም ሓደ ዓቢ ሩባ፣ ከም ሓደ ዓቢ ወንዚ እንድሕር ሓሲብካዮ፣ እቲ ባህሊ ከዓ ከምኡ እንድሕር ሓሲብካዮ ሲ እስከ ነንእሽቶ ንሰንበት፣ ንረድዮ፣ ንጋዜጣ ድኹም ዝኸብሩ ፍሕር ፍሕር ኣቢልና እስከ እቲ መንቀሊ ናይ ሽያኽ ከዓ ኣዕሪኻ ኣብ ላዕሊ ሲ ስጋብ ዝተሓተወ ከይወረድካ ኣብኡ ከሎ እቲ ከይወረድካስ ኣብኡ ከለኻ። እወ። እወ፣ ቅንጭብ ቅንጭብ ኣቢልካ ካብቲ ቀንዲ ድውሕዝ ዘሎ ማይ ከዓ ብውሽጢ ፈልፊሉ መፀካ እቲ ለላዕላይ እሊ እሊ ኣቢልካ ከዓ ትሰቲ ደዓቕምኻ ማለት። ሕጂ ደዓቕምና ንፅሓፍ፣ ደዓቕመይ ከም ነኳዓስ ብዓቕማ ትቁነን ትበሃል። እስከ እዩ ተባሂሉ ብኸምኡ እያ ነቒላ ማለት እዩ። ሕጂ ናይቶም ብዙሕ ግዜ ዝረኽቦም ዓበይቲ፣ ናይተን ብዙሕ ግዜ ዝረኽበን ዓበይቲ፣ ናቶም ኣዘራርባ፣ ናቶም ፍልጠት፣ ናቶም ወግዒ፣ ናቶም ላህጃ፣ ናቶም ጣዕመ ዘረባ እዩ እቲ ኣብ ሽያኽ ዘውፅኦ ዝነበርኩ ማለት እዩ። ብዙሕ ግዜ ንዓይ ዝገርመኒ ዝነበረ፣ እዚ ከዓ ጠው ኢሉ ይበሃል፣ እዚ ኣብ ጋዜጣ ይፅሕፍ እዩ፣ ዝፅሕፍ ገለ ንብዙሕ ሰብ ይገርሞ ማለት እዩ። ምስቲ ዕድመ። እወ፣ ሕጂ ብዙሕ ሰብ እንታይ እዩ ዝሓስብ? ወዲ 50፣ ወዲ 60፣ ገለ ገለ፣ ክሳብ ክንድኡ ፍልጠት ዘለዎ፣ ተመክሮ ዘለዎ ሲ ዓቢ ክኸውን ኣለዎ። እወ፣ ከምኡ ይመስለኒ ዝበዝሕ ሰብ ማለት እዩ። ሕጂ ግን እቲ ናይ ድልየት፣ እቲ ናይ ስታይ ዘንቆለ እዩ። ብሓቂ ብዙሕ ሰብ ይስሕቀሉ፣ ይዘናግዓሉ ነይሩ ነቲ ጽሑፍ። ኣብ ገለ ገለ ብኢንተርነት ክዝርጋሕ ምስ ጀመረ እውን፣ ብዙሕ ግዜ ካብ ደገ ይድወለኒ ነይሩ ማለት እዩ። ከም ዝበልካዮ ብጽሑፍ ከምዚ ዶ ህሉ ኸውን ወይ ከምዚ ጌርካ እክብ ኣቢልካስ ገለ ገለ ከምኡ ዝኣመሰለ ብዙሕ ግዜ። እንታይ ድዩ እቲ ጽቡቕ መሲልካ? ምናልባት ከም በብኸባቢኡ እቲ ላህጃ ናይ ዘረብኡ ኣለዎ። እቲ ላህጃ ኸኣ ማለትሲ ባዕሉ ይዝረበሉ ወይ ክዛረበሉ ከሎ ትርኢ ኢኻ። ኣብ ጽሑፍ ከተስግሮ ከለኻ ግን ሓደ ሓደ ግዜ እንታይ ይበሃል ክኾነካ እዩ። ከምዚ ንስኻ ንእሽተይ ኢኻ፣ ንእሽተይ ጥራይ ዘይኮነ ኣብዚ ከተማ ኣለኻ ሕጂ። ሕጂ እቲ ቋንቋ ናብ ጽሑፍ ከተውጽኦ ከለኻ ምስቲ ንስኻ ትዛረቦ ዘሎ ዕለታዊ ናይ ከተማ ጠባይ ይብለካ እዩ፣ ይዋቕዓካ እዩ። ኣብቲ ጽሑፍ ግን ኮምፕሊትሊ በቃ ከምዚ ዕባይ ገጠር ኣብ ገጠር ኮይንካ ትጽሕፎ ዘለኻ ኮይኑ ይስምዓካ። እወ፣ እንታይ እዩ፣ እቲ ጽሑፍን እቲ ዓምድን መለለዪ ክትገብረለን ትደሊ ማለት እዩ። ናተን ፍሉይ። ናተን ፍሉይ። ሕጂ ምጽሓፍ ጀሚረ ክሳብ ከዕርፍ ዝብል ከኣ ዳርጋ ብኸምኡ ሒዘያ ማለት እዩ። እታ ዋላ ንሓደ ከተማዊ ዛዕባ፣ ዋላ ኣብ ሓደ ምዕቡል ሕብረተሰብ ዝረአ ነገር ክትጽሕፈሉ እንተደሊኻ እውን እቲ ላህጃ በቲ ገጠራዊ። ሕጂ ናታ ላህጃ፣ ናታ ስታይ ከም ክህልዋ ኢልካ ትሓስብ ማለት እዩ። መለለዪ ክኾና ኢልካ ንዓ። ሕራይ ጠዊል፣ ዝያዳ ሕጂ ኣብቲ ስነ ጽሑፋዊ፣ ኣብቲ ጽሑፋዊ ነገራት ኢና ጸኒሕና። ምስቲ ኣተዓባብያ በሎ፣ ምስ ገለ እተን ዕላላት ሳቦ ኢና ተኪረ ነይረ። ሓደ ካብቲ ኣካል ናቱ ከዓ እቲ ዝዓበየ ስራሕካ ከዓ ኣብቲ ደርፍን ግጥምን ብድሕሪኡ ሕጂ ንሪኦ ማለት ኢና። ንሪኦ ኢና ምስ ክራርካ እውን ስለ ዘለኻ ንኣሽቱ እንዳሃረምና ንከይድና። ግን ከም መሰጋገሪ፣ እቶም ንኣሽቱ ነዚ ከምዚ ናትካ ዓይነት ሒዞሞ ዘለዉ፣ ኣብቲ ናይ ማሰ፣ ናይ ኣውሎ ወየ ዘለዉ ሰባት ውሑዳት እዮም። ብፍላይ ምስዚ ዕድመ ናህና ክትሪኦ ከለኻ ንኣሽቱ ዘለዉ ትሕቴና፣ እዚ እዩ ክትብል ኣይትኽእልን ኢኻ። ማለት እዚ ኣለውና ኢልካ ክትምካሕ ኣይትኽእልን ኢኻ፣ የለውን ክትብል እውን ኣይትኽእልን ኢኻ። ኣብዚ ናይ ዞባታት ናይ ፈስቲቫላት ገለ ትሪኦ ኢኻ። ግን እስኪ ብኣውሎ ሓንቲ ኣውሎ ትኹን ወየ ትኹን ሓንቲ መሰጋገሪት ናብቲ ደርፊ ሕቶና። እቲ ኣውሎ እቲ መልቀስ እኳ ክኢላታቱ ኣለኹም ብሓቂ ሓይሽ። ማለት እንታይ ይመስለካ? ኣነ ከም ሰበይ ከም ኦራል ሊትሬቸር ማለት ከም ኣፋዊ ያታ እዘናግዓሉ፣ ንዕኡ ከም ዓውዲ ናይ መጽናዕቲ ኢሎም ዝሓዝዎ ሰባት ከኣ ስለ ዘለዉ፣ ማሰን መልቀስን ዝፈልጥ ሰብ ተተረኺቡ ንመን ትሕብር ወይ ዘምጻኻዮ ነየናይ ሰብ ትህብ ገለ ዝተፈልጠ እዩ ማለት እዩ። ኣነ ሕጂ ኣብቲ ያታዊ ደርፍታት ናይ ትግርኛ ዝበሃል ኣብዚ ዝበልካዮ ኣብዚ ብሂላት ኣብዚ ወግዕታት ኣብዚ ጽውጽዋያት ኣብኡ እዩ እቲ ናተይ ሜዳይ ዲኹም ትብልዎ እዞም፣ እወ፣ ሜዳና። እቲ ሜዳይ ሲ ንሱ እዩ። ግን ከምቲ ትፈልጦ ኩሉ ደርፊ ዳርጋ ዝበዝሐ ደርፊ ተሪኢኻዮ ኸኣ ርኢኻን ተሰሚዕካን ኢኻ ተውጽእ። ኣውሎ በሎ፣ ማለት ሲ መልቀስ ወይ ወየ ሲ ጠዊል ክመውት ኢሉ ተዳልዩ ዝቕኒ መላቓሳይስ የለን። መላቓሳይስ የለን። የለን። ሽዑ እዩ ደርሶ። ሕጂ ኣውሎ ንበል ገለ እንተ ኢልካ፣ ኣነሲ ስቕ ኢለ ኣብዚ ኮይነስ ትቕበለኒ እንዲኻ። እወ፣ እቕበለካ። እቕበለኒ። እቕበለካ። ኣውሎ፣ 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 ኣውሎ። ሰዶ፣ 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 ሰዶ። ላሌ፣ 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 ላሌ። ወጀን ሜራ ዲኻ፣ ወጀን ሜራ። ወዲ ሃብተ ገርግሽ ዶ ክብለካ፣ ጆን ሜራ። ወዲ ሃብተ ገርግሽ ዶ ክብለካ፣ ጆን ሜራ። ነዛ ፊልም ንስኻ ትፈጥራ፣ ነዛ መልቀስ ንስኻ ትፈጥራ፣ ነዛ ኣውሎ ንስኻ ትፈጥራ። በል እስከ እዛ ባህሪ ክትዓብር ኣይትዕብራ፣ በል እስከ እዛ ባህሪ ክትዓብር ኣይትዕብራ። ላሌ፣ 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 ላሌ። ከምኡ እናልካሲ፣ እቶም ኣቦታትሲ፣ ብዝረኣዮም ዝተሰምዖም ምግላጽ እዩ እቲ ናቶም ክእለት። ክንዲ ናቶም ክንበጽሕ፣ ክንዲ ናቶም ክንገብር፣ ከቢድ እዩ። ብፍላይ ምስቶም ብምድሪ ወዲ ሰበራ ተኸይድካ፣ ባሕረጋስ ቶምቦሳ ተይልካ፣ ነጋሽ ሳግላ እንተይልካ፣ እንተቐሪብካ ናብ በዓል፣ ኣብ ናትካ ክፍላ ተኽለ ኣብ ሜዳኻ። በዓል ኩሎም ብዙሓት እዮም። ተመልሶ ቀለተ፣ በዓል በይ ተወልደ መዓሾ፣ በዓል በይ ገረመድህን ብስራት። ገረመድህን ብስራት፣ በዓል ማልያ በዓል ተበይ፣ በዓል በይ ተስፋይ ተስፋ፣ ናይ ገሽናሽም ወቶምኖ። ብዝኾነ፣ እታ ናይ ምድላው ሓንቲ እንታይ ድዮም ገይሮም? ሰብኣይ ከይተዳለዉ ከይዶም ኣብ በይ ኪዳነ ድዮም ኣብ በይ ወልዳይ፣ ኣጋጣሚ ናብ ቀብሪ ከይዶምሲ፣ ኣብቲ ቀብሪ ኣይተዳለዉን፣ ስቕ ኢሎም ከይዶም፣ እቲ መዋቲ ኸኣ ድኻ ነይሩ። ሕጂ መብዛሕትኡ እቶም ማሰኛታት መላቐስቲ ኸኣ ኣብቲ ርብሕ ዝበለ ሰብ እዮም ዝያዳ ዝብሉ። ብመንጽር እውን ይሽለሙ ገለ እዮም። ሕጂ እዞም ሰብኣይ ኣብቲ ቀብሪ እቲ መዋታይ ድኻ ስለ ዝነበረ ኣትዮም ወየ፣ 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 ወየ ጸጥ ኢሎም። ኣቢቦም ካበይ ከምጽሉ ድኻ እዩ፣ ወላ ሓንቲ የብሉን። ካልኣይ ግዜ ወየ፣ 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 ወየ ካበይ ክመጽእ? ወየ፣ ወየ፣ ወየ። ዓቕሎም ምስ ጸበቦም፣ ክላ እቲ መዋቲ እውን ኣይሓገዘናን። ሕጂ ከይተዳለኻ እንድሕር ተመጺኻስ ሓቅኻ ኢኻ። ብዝኾነ ንሕና ኸኣ ከምዚ ተባህለ፣ ተባህለ እዩ እምበር ባዕልና ንብሎ ገለ መለ ብዙሕ የለን ከም ኣጋጣሚ። ብዝኾነ፣ ኣብ ፈስቲቫላት፣ ዝተፈላለዩ መደባት ዋላ ተቕርቡ ነይርኩም ኢኹም ኣብ ፈስቲቫል። ሕጂ ምስቲ ፈስቲቫል በቲ ጽሑፍ ዲኻ ትኸይድ ነይርካስ ዋላ በቲ ካልእ እቶም ብሂላት? ፈስቲቫል ንእግረ መገድና ዋላ ንስኻ ደሓን ከምኡ ኢልካ ኣይትሕተተኒ። ማለትሲ ከምዚ እቲ ባህላዊ ምውርራስ ንኽህሉ ሓደ ካብቲ ዝዓበየ ኮታ ዝዓበየ ኣጋጣሚ ወይ ዝዓበየ ብውዱብ መልክዕ ዝኸይድ ባህሊ ናይ ምውርራስ ኣጋጣሚ እዩ እየ ዝብሎ ኣነ። ኩሉ ሰብ እውን ከምኡ። ሕጂ ኣንቶ ብገለ ተንኪፈየ ነይረ፣ ግን ፈስቲቫል ብዙሕ ግዜ፣ ኣነ በቲ ንገብሮ ናይ ደርፊ መጽናዕትታት ብኸምኡ እየ ኣብኡ ዝሳተፍ። ማስ መልቀስ ኣብቲ ናይ ኣፋዊ ያታታት ዝግበር ውድድር እውን ምስ ዓበይቲ ተራኺብካ፣ ምስኦም ተወዳዲብካ ነቲ ዝግበር ውድድር ንስሙ ብዓቢኡ ግን ነቲ ባህሊ ንምዕቃብ ወይ ንምውርራስ ዝግበር ዓላማ ንዕኡ እወዳደር ማለት እዩ። ሕጂ ኣነ ምጭፋር እየ ዝፈቱ። ከምዚ ንስኹም ማስ መልቀስ ገለ ነናትካ ኣለካ እንዲ ከምዚ ደድወቕዓካ ዘዘባጢኻስ ኣለካ ማለት። ሕጂ ኣብ ከምኡ ብኡ ኣቢልካ ኸዓ ናብቲ ደርፍታት ኣብ ናይ ጻህያይ ደርፍታት ዶ፣ ንብዕራይ ዝድረፎ ዶ፣ ንሓራስ ዝድረፋ ዶ፣ ስዋ ንዝጸሞቐት ዝድረፋ ዶ፣ ናይ ጥሪ ዶ፣ ናይ ሃመሰ መስቀል ዶ፣ ናይ ገለ እንዳልካ መቑጸሪ ዘይብሉ ደርፍታት ንዑ ካብኡ ሒዝካ ኣብቲ ፈስቲቫል ንመጽእ፣ ኣብ ዞባ ደቡብ፣ ኣብ ዞባ ማእከል፣ ኣብ ክልቲኡ ዞባታት። ኣብ 2012 ኣጋጣሚ ኣነ ሽዑ ብማሰ ገለ ተዓዊተ ነይረ፣ ማሰ ምባል። ናትካ ደርፊ እውን ሽዑ ነይራ። መን ኣማኑኤል ደረፋ ድዩ? ኣሃ፣ እወ፣ እወ። ዝተዓወተት ነይራ ኣብ ፈስቲቫል። ኣለኹ። ማለት ካብቲ ናይ ዞባታት እቶም ደያኑ በቲ ዝገብርዎ ናቶም ናይ ምምራጽ 2012 ኣብ ዞብ ኤክስፖ ኣስመራ ጥራይ ዝተኻየደ ፈስቲቫል ማለት እዩ ነይሩ። ከምኡታት ሕጂ ብደርፊ ዝያዳ እቲ ዝወዳደረሉ ሲ ብደርፊ ዳይሬክተር ኮይንካ ምስ ዞባታት ትሰርሕ ማለት እዩ። እሱ እዩ ነቲ መጽናዕቲ ደፋኢ ሓይሊ ካብ ዝኾኑ ምኽንያታት ሓደ እቲ ናይ ከባቢ ባህሊ እንታይ ዝብል ትሕዝቶ ሒዘ ክቐርብ ኣለኒ ንፈስቲቫል፣ ነዚ ንኡስ ወለዶ፣ ነዚ መንእሰይ፣ ነዚ ካብ ደገ ዝመጽእ ብኻልእ መገዲ ሲ መጽናዕቲ እወ ትገብር፣ ይደፍኣካ ማለት እዩ። ሕጂ ተዘይተደፍኣንስ መን መውደቐኒ፣ ግን እዚ ደፊኡ ናብ ጽቡቕ እዩ ዘውድቐካ ማለት እዩ። መጽናዕቲ ትገብር፣ ናትካ ተገዳስነትን ከም ዜጋ ኸዓ ኣበርክቶኻ ኣብቲ ባህሊ ጭልፍ ኣቢልካስ ክስታይ ትብል ማለት እዩ። ዝኸበርኩም ተኸታተልቲ ባህግና ቲቪ፣ እዚ ከምቲ ደጋጊመ ዝጠቕሶ ዘለኹ ጆን ሜራ ሾው እዩ። ካብቶም ስራሓት፣ ጽሑፋዊ ስራሓት ናይ ጠዊል፣ ሕጂ ናብቲ ከም ኣርእስቲ ሒዝናዮ ዘለና ናይ ደርፊ ግጥምን ዜማን ናብኡ ክንሰግር ኢና። ካብ ቀረባ እዋናት ኣብዚ ብዙሕ ግዳሰ ርእየልካ ኣለኹ፣ ኣብቶም ናይ ግጥሚ ዜማ። ከመይ ኢሉ ምስቲ መጀመርያ ከምቲ ዝገለጽካዮ ካብቲ ናይ ኣተዓባብያ ካብኡ ዝመጸ ድዩ? ንብዙሓት ደረፍቲ ሲ ድምፃውያን ሂብካ ኣለኻ ግጥሚ ወይ ዜማ ወይ ክልቲኡ? እዋ። ያ፣ ማለት እንተ ኢልናዮ እንዲና እንዳተተሓሓዘ ዝመፀ ነገር እዩ ክኸውን ዝኽእል። ኣነ ግን ከምዚ ዓቕሚ ሃልዩኒ ሲ ግጥምን ዜማን ሰሪሐ ገለ፣ ምኽንያቱ ማለት ሲ ውድድር ዘድልዮ፣ ብቕዓት ዘድልዮ ክትሰርሕ እዩ። ግን ኣጋጣሚ ኮይኑ ዳርጋ ምስ ዝበዝሑ ደረፍቲ ብግጥሚ ብዜማን ብክልቲኡ ማለት እዩ። ኣብ ሓደ ሓደ ከዓ ወይ ብግጥሚ ወይ ብዜማ ጥራይ ምስ ኩሎም ደረፍቲ ሰሪሐ ኣለኹ ማለት እዩ። እዚ መጀመርያ ዝቐረበት ኣየንቲ እያ እታ ፍርያትካ ካብቶም ናይቶም ዓበይቲ ስነ ጥበባውያን? ምስ መን እያ ከም ስራሕ ዝጀመርካ? ንዓና ዝሰራሕናዮ ዶ ይስማዓካ? ደሓር ከዓ እታ ንሳ ደሓር ከዓ እታ ናይ ማርታ ድያ? ናይ ማርታ ሰሚዐ ኣለኹ እንዴ? እስኪ መጀመርያ ምሰይናይ ምስ መን ድምፃዊ ኢኻ? መጀመርታ ምስ ኣማኑኤል ኢና ሰሪሕና። ኣማኑኤል ጎይትኦም ጎይትኦም። ኢና ሰሪሕና። ኣብ 2012 እያ ተዓወተት። እወ፣ ንሳ እያ እታ ደርፊ፣ እዛ ዝበዝሐ ሰብ እዛ ሓምሓም ጡባ ሓምሓም ጡባ ዝብል ዝፈልጣ ማለት እዩ። ሕጂ እቲ ደርፊ ንዛንታታት ናይ ጽውጽዋይ፣ እዚ ሓምሓም ጡባ ኣብ ጽውጽዋይ ኣሎ፣ ዝኾነ ሰብ እንዳተነገረ፣ ብፍላይ ኣብ ገጠር ዝዓበየ ሰብ ኣሎ። ከምኡ ሕጂ ንዓ ኢና ሰሪሕና፣ ኣብ ፈስቲቫል ሳዋ ኢና ሰሪሕናያ፣ ኣብ ሃገራዊ ፈስቲቫል ኣብ ኤክስፖ ከዓ ደሓን እያ ማለት ጽብቕቲ ደርፊ እያ ተባሂላ ኣብ ስቱድዮ ተሰሪሓ ኣብቲ ናይ መዕጸዊ ስነ ስርዓት ቀሪባ ማለት እዩ። ሕጂ ብኸምኡ ኢና ጀሚርና። እቲ ቅድሚኡ ከምቲ ኩሉ ተላማዲ ኣብ ግጥምን ኣብ ዜማን ዝገብሮ ሰሰሪሕካዮ ምሳኻ ትጸንሕ፣ ወይ እውን ዝዶ ደርፊ እዩ። እዚ ንሰብ ከስምዖ ይችልዋ እንታይ ኢልካ ተጽንሖ ዝጸንሐ ቅድሚኡ ዝተሰርሐ ኣይሰኣንን ንኸውን። እሳ እውን ንኸምኡ ዓሊምና ዘበልና ኣይኮነን፣ ግን ትሰርሕ እሞ ሓደ መዓልቲ ሲ በየን ትኣቱ ናብቲ ሞያ ኣይትፈልጥን ኢኻ። በየን ኣቢልካ ምስ ኣየናይ ደረፋይ ጀሚርካ ወይ በየናይ ግጥምን ዜማን ኣቢልካ ገጣማይ ዘያማይ ትኸውን ይዶም። እዚ ኩሉ ግዜ ኢኻ ትኹሕኩሕ እቲ ናትካ ኣብ ጻዕሪ ኣሎ። ጥሙሕ ከተርኢ። ብኣ ኢና ጀሚርና፣ ብሑብ ኢና ጀሚርና። ምስ ጎኖ ከዓ ማለት ብጽቡቕ ከይዳ ሳብ ሕጂ ዘይሞተት ደርፊ እያ። ናይ ባህሊ መበቆል ዘለዋ ብኣ ኢና ጀሚርና። ኣብቲ ናይ፣ ንኣብነት ኣብቲ ናይ ኣካዳሚ ናይ ካልኣይ ደረጃ ተምሃሮ ከለኹም ኣብኡ ምስቶም ጉጅለኻ ምስቶም ኣዕሩኽትኻ ትደርፍዎ ነይሩ እዩ። ሕጂ እዚታት ሕጂ ራእይ ገለ ኣንፈት ድሓር ኣብዚ ሕጂ ደረጃ ኮይንካ ክትሪኦ ከለኻ እሳቶም መሰረታውያን ከም ዝነበሩ እዮም። እስኪ ሽዕኡ ሓንቲ ሽዑ ተዕልሎ ነበርኩም ወይ ትደርፍዎ ነይርኩም ወይ እቲ ናይ ምድራስ ዜማ ናይ ምድራስ ዝምባለታት ሲ ነይሩ እዩ። ካብኡ ንሓንቲ ማርታ ትብል ሰሚዐ ነይረ። እስኪ ብዛዕባ እስኪ ብክራርካ እሞ ንዓባ። ሕጂ ናይ እንታይ ከምዚ ይኸውን ዶ እንዳልካ ትሰርሖ ስራሕ። ሕጂ ዝከረኒ ከምዚ ኣብ ታሽዓይ ዲና ዓስራይ ገለ ከለና እዩ። ሕጂ ታሽዓይን ዓስራይን ክፍሊ እንታይ ማለት ምዃኑ ነፀላ መንደቕ። እዎ፣ ኩሉ ዝፈልጦ እዩ እቲ ማለት ሲ ካብ ቁልዕነት ሲ ናብ ምግርዛው ዲኻ ክትብሎ ሲ እንዳኣኸልካ ትኸደሉ ግዜ ስለ ዝኾነ ክትጥምት ትጅምር። ጽቡቕ ትኾንካ እውን ክትጥምት ትጅምር። ከምኡ እዩ እቲ ናይ ፍቕሪ ዝበሃል ነገር ሲ ደረጅኡ ብዘየገድስ ትጅምር። ሕጂ ከምኡ ወይ ትጥምት ወይ ገለ ትፈቱ። ሕጂ ምስ በዓል ጸጋይ፣ ምስ በዓል ሙሴ ክፍላይ፣ ምስ በዓል ጸጋይ ኮይንካ እዞም ደቂ ጉጅለ ባህልና ፋርስ ኣብ ሰረጀቓ ዝበልኩኻ ማለት እዩ። ሽዑ ስምዒታትካ ከምኡ እየ ዝበልኩኻ። ኣነ ክንዲ ንሰብ መዓስ ሂብካዮ ዘይኮነሲ ንነብስኻ ከ መዓስ ሂብካያ? ንነብስኻ። ስምዒታትካ ሲ መዓስ ገሊጽካላ? ብኽራርካ፣ ብገሊኻ፣ ብገለ ኣቢሉ። ሕጂ ኣብ ታሽዓይ ክፍሊ ከለና ከምዚ መቸም ንሓንቲ ጓል ሲ እንተ ብቕርበት እንተ ብርሕቀት ከምቲ ንዝኾነ ሰብ ዘጋጥሞ ፈትዋ ማለት እዩ። ሕጂ ምስዞም ዝበልኩ ኣዕሩኽተይ፣ ምስዞም ደቂ ጉጅለ ባህለይ ኮይንካ ዜማ ትፍትን። ብኸምኡ ከዓ ምክንያቱ ንኩሉ ሰብ ደርፊ እዩ ድመስሎ። ዋላ እስኻ ንዓኻ ኢልካ ስራሕ እያ ሲ። ከምኡ ኢልና ሕጂ ማርታ እዮም ዝብሉኒ ማለት እዩ። ደርፊ ሰሪሕና ኢልና እታ ጓል ድያ ማርታ? ስታይ እንዲኻ ከም ውከላ። ከምኡ ኢኻ። ኣብ ገጠር ኣብ ዓዲ እናተቐመጥካ ኣብዚ ምዑል ከተማ እውን ሕጂ ሄለን ተፍቂርካ ሄለነ ኢልካ ክትደርፍ ዘትኽእሎ እውን ስታይ ግን ሽዑ ከምኡ ኢልና ምስ ማርታ ኢልና ስም ሂብናያ፣ ማርታ ኢልና ደሪፍና ማለት እዩ። ኣብ ኩልና ኣብ ተመሳሳሊ ዕድመ፣ ተመሳሳሊ ኩነተ ኣእምሮ ስለ ዝነበርና፣ እና ዳርጋ ናይ ኩልና ደርፊ ነይሩ እቲ ጉጅለ ዝነበርና። ነቲ ወፃእ ዝነበረ ካባኻ ወፃእ እውን ከምኡ እዩ ማለት እዩ። ሕጂ እቲ ዓቕምና ግን ነናቱስ ማርታ ኢሉ ዝውዓል። ነናቱ ማርታ ኣለዎ ማለት እዩ። እወ። ንዝኾነት ጓል ከዓ ነናታ ፊልሞ ንህልዎ እወ። ሕጂ ነዚ ሲ ደርፊ ኢልና ሰሪሕና፣ እቲ ድፍረትና ርአ። ደርፊ ሰሪሕና ኣለና ኢልናስ ኣብ ስቴጅ ገለ ክስታይ ጌርና ካብ ኣስመራ መፂና፣ መንታርቦ ንብረት ወሲድና ከነርኢ ኢና ኢልናስ ምርኢት ማርታ እኮ እዩ። ዓዲምኩም። እወ፣ ካልእ እኮ እዩ ዘይብልና። እወ፣ ማርታ እያ ዝኹሉ። እወ፣ ሕጂ ደርፊ ጀሚርናስ እቶም ተቐበልቲ ከዓ ኣነ ደርፍ እሶም ከዓ ማርታ ብሉ። ኣንታ እንታይ ወሪድዎም እዞም ቆልዑ? ማርታ ክብሉ ምስ እዮም ገለ ኢሎምና። ብዝኾነ እንድዒ እቲ ግጥሚ ተዘኪረ እስኪ፣ ከምዚ ኢሉ ንኸይድ እስኪ፣ ንኸይድ። እወ፣ ሕጂ እቲ ግጥሚ እቲ ገለ ሕጂ ክትሰምዖ ከለኻ ምስቲ ቁሩብ ዶ ኣህለልካዮ ኣካይዳ ወይ ገለ ሕጂ የስሕቐካ እዩ። ዝኾነ ሰብ ከዓ ክስሕቕ ኢለ ይድሃርሞ ኣለኹ ማለት እዩ። መእተዊ ከዓ ጌርናሉ ኢና ሽዑ። ግበር ኢሎምና፣ ኢንትሮ። ኢንትሮ። ጠይቂ ፍቕሪ ምስ ተሸብለልኩ፣ ተለማሚደ እናተፀዓንኩ፣ ሆሆሆ፣ ማርታ እዮም ዝብሉ እቶም ተቐበልቲ፣ እቶም ጉጅለ ባህሊ። ከምኡ እዮም ተኸይኖም ደኣ ማርታ ዝብሉ ኣለዉ። ኣኻኻኻይ ማርታ፣ ሕጂ ናበይ ምስ ከበደኒ፣ ኣይጸርብን እየ፣ ኣይትርሓቕኒ ማርታ። ኣኻኻይ ማርታ። ከም ቀደምኪ ራሄ ሓልዮት ኣይትብቀቕለይ፣ ናይ ፍቕሪ ሸውሃት ይኣኽለኒ እዩ፣ ክምስታ ስናንኪ ኣይትሕብእለይ፣ ናተይ ምዃንኪ። ኣኻኻይ ማርታ።